أياما معدودات مع فضيلة الشيخ برهان سعيد. فيض من أنوار وعطاء من رب وهبات، سحب سخاء تمطر تروي قلبا أثقل بالآهات. فرص تأتيك فبادر قم وتعرف. بسم الله الرحمن الرحيم. الحمد لله رب العالمين، والصلاة والسلام على نبينا محمد وعلى آله وصحبه أجمعين. ክቡራት ሰማዕትና ኣብ ሙሉእ ዓለም ዘለኹም፣ السلام عليكم ورحمة الله وبركاته، وكل عام وأنتم بخير. ድሮ ቁሩብ መዓልቲ ተሪፈናና ንረመዳን ክነፋኑ። ረቢ ስብሓነ ወተዓላ ንልምን፣ እቲ ዝሓለፈ መዓልትታት ኣብ ሚዛን ሓሰናትና ወሓሰናትኩም ረቢ ክገብሮ፣ ተሪፍና ዘሎ ድማ መዓልትታት ብጽቡቕ ጌርና ክነፋንወን ንረቢ እንዳለመና ተስፋ እንዳገበርና ንዛረብ። ክቡራት ኣሕዋት፣ ትሕዝቶና ቁሩባት መዓልቲ እየን፣ أياما معدودات፣ ሕጂ እውን ይውድኣ ኣለዋ። ስለዚ ብኸመይ ጌርና እቲ ከምዚ ዝኣመሰለ መዓልትታት ከመይ ጌርና ንዓጽዎ? ክቡራት ኣሕዋትን ኣሓትን፣ ሰይድና መሓመድ ሰለላሁ ዐለይሂ ወሰለም 10 መዓልቲ ክተርፎ እንከሎ ረመዳን ብጣዕሚ ይጉደሱ ነይሮም። ወሽምጦም ዓጢቖም ወንቤተሰቦም ኣተሲኦም ሙሉእ ለይቲ ንረቢ ክዝክሩ እዮም ዘሕልፉ ነይሮም። እሱ ኸዓ ከምቲ ዝበለቶ ሰይድትና ዓኢሻ ረዲየላሁ ዓንሃ ወኣርዳሃ፣ ንሰይድና መሓመድ ሰለላሁ ዐለይሂ ወሰለም إذا دخلت العشر من رمضان أحيا وشد مئزره وأيقظ أهله وأحيا ليله. شد مئزره፣ እዚ ምዕሩግ ዘረባ ብዛዕባ እቲ ስጋዊ ርክብ ነንስቶም ምግዳፍ ማለት እዩ። እቲ شد مئزره፣ ሚእዘር ኣብ ማእከል ወዲ ሰብ ክዳን ዝኽደኖ ማለት እዩ። ወእቲ ሚእዘር ክበሃል ከሎ ኣብ ማእከል ከብድኻ ትኽደኖ ክዳን ትኣስሮ ማለት እዩ። እሱ ኸዓ ንሰይድና መሓመድ እተን 10 መዓልቲ ክተርፋ እንከለዋ ነንስቶም ይቐርቦም ኣይነበሩን። ንምንታይ? ብዒባዳ ስለ ዝግደሱ ስለ ዝነበሩ። ከምኡ እውን أيقظ أهله፣ ያኒ ንቤተሰቦም የተስኡ ነይሮም፣ ምእንትን ክሰግዳ፣ ምእንትን ዱዓ ክገብራ፣ ቁርኣን ክቐርኣ፣ ናብ ረቢ ንኽጓየያ። وأحيا ليله ድማ ምሉእ ለይቲ ኸዓ ዱዓ ክገብሩ፣ ቁርኣን ክሰግዱ ይሓድሩ ነይሮም፣ ብሕልፊ እዘን መዓልቲ እዚኣተን። ንምንታይ ተይልና፣ ክቡራት ሰማዕትና? لأنه እዚኣተን መዓልትታት ፍሉያት መዓልቲ ስለ ዝኾና፣ ወመጨረሽታ ረመዳን ስለ ዝኾነ፣ ወለይለተል ቀድር ድማ ስለ ዘለዋ። ለይለተል ቀድር፣ ለይለተል ቀድር ደጋጊምና ተዛሪብና፣ خير من ألف شهر። 1000 شهر ድማ ክቡራት ሰማዕትና ዳርጋ 83 4 ወርሒ ኮይነን ክርከባ። ሕጂ እዘን 1000 شهر፣ እተን 1000 ወርሒ ዒባዳ ትገብረለን፣ ናብ ረቢ ስብሓነ ወተዓላ ተቕርበን፣ ኣሳስሀን ፍሉጣት እየን ነይረን፣ መዓን ከም ምዃና። ያኒ ሰይድና መሓመድ ሰለላሁ ዐለይሂ ወሰለም ይፈልጡ እዮም ነይሮም ለይለተል ቀድር መዓስ ከም ትኸውን። ሪኢኹም? ሕጂ ረቢ ስብሓነ ወተዓላ ነጊሮሙ እዮም። ንሰይድና መሓመድ ሰለላሁ ዐለይሂ ወሰለም። ግን ብሰንኪ ክልተ ሰብኡት ስለ ዝተባኣሱ፣ ስለ ዝተጋረጨዉ፣ እዚ ዓቢ ዕድል ናይ ለይለተል ቀድር ምፍላጥ፣ ረቢ ስብሓነ ወተዓላ ስሒብዎ ማለት እዩ። ፈሰይድና መሓመድ ሰለላሁ ዐለይሂ ወሰለም ረሲዖማ እታ መዓልቲ ናይ ለይለተል ቀድር። ተረዲእኩም እንታይ ይብል ኣለኹ? ብሰንኪ ባእሲ እዚ ኼር እዚ እመት መሓመድ ተሓሪሞም። ወእዚ ኸዓ ገሊጾም እዮም ሰይድና መሓመድ ባዕሎም። إني كنت أعلمها ثم أنسيتها ኢሎም ሰለላሁ ዐለይሂ ወሰለም፣ أو كما قال عليه الصلاة والسلام። እዚ ኣብ ሰሒሕ ኣልቡኻሪ ትረኽብዎ። ያኒ ሰይድና መሓመድ ንለይለተል ቀድር መዓልታ ፈልጡ እዮም ነይሮም። ሕጂ እውን ንሕና፣ እዞም ክልተ ሰብኦት ተደይበኣሱ፣ ተደይቋየቑ፣ ቅርሕንትና ብልቦም ተደይሕዙ፣ ረቢ ስብሓነ ወተዓላ ንዓና ይምስከልኣናን ነይሩ ማለት እዩ። ስለዚ ረአ እቲ ባእሲ ክንዲ ምንታይ ሕማቕ ከም ምዃኑ፣ ክንዲ ምንታይ በላእ ከም ምዃኑ፣ ክንዲ ምንታይ ካብ ኸይር ከም ዘርሕቐካ የረድኣና። لذلك ክቡር ጎይታ ይብል፣ ولا تنازعوا فتفشلوا وتذهب ريحكم። ይኹን እቲ ቃልሲ፣ እቲ ምስ ሓውኻ ምብኣስ፣ ምስ ሓፍትኻ፣ ምስ ኣቓርብካ፣ ምስ ቤተሰብካ ሙሲባ እዩ ለምጽእ፣ ኸይር ኣይምጽእን እዩ በፍጹም። ስለዚ ሕጂ ኣብዚ ንሕና ቁርባት መዓልቲ እየን ንብል ዘለና ሲ እንታይ ኣእትዎ እዚ ንብል ከለና እሞ ቁርባት መዓልቲ እየን ተሪፈን ዘለዋ። ምናልባት እንተ ንሕና ክንባራታዕ ኣብቲ ዒባዳ ዋጸቢቕና ኸዓ ናብ ረቢ ንኽንቀርብ ምእንትን ነዛ ለይለተል ቀድር እዩ ዘዛርበና ዘሎ። እሞ ረአ ኸዓ ለይለተል ቀድር ምፈለጥናያ ነርና መዓልታ መዓስ ከም ምዃና። ላኪን ብሰንኪ እዚ ባእሲ እዚ ተሓሪምና። ስለዚ ኣይንባኣስ፣ ኣይንፈላለ፣ ኣሕዋት ንኹን። ብሕልፊ ብሕልፊ ቤተሰብ ተጠንቀቑ፣ ኣይትበኣሱ፣ ኣይትሕረቑ፣ ተራዳድኡ። እንተ ተባኢስኩም ድማ ተመሊስኩም ተዓረቑ። ሪኢኹም፣ ለይለተል ቀድር ተሓሪምና ክንደይ እውን ክንሕረም ንኽእል ኢና ማለት እዩ። ኣብ ገዛኻ ድሕሪ ንስኻ ቃጥዕ ረሒም ተኾንካ ክንደይ ነገር ኢኻ ትሕረም። ክንደይ በላእ ይወርደካ ኣብ ቤተሰብካ፣ ክንደይ በላእ ይወርደካ ኣብ ደቅኻ፣ ንስኻ ኸ ደይ ትፈልጥ። እዚ በላእ እዚ ወሪድካ ዘሎ ብሕማም ይኹን ብፈሳድ ይኹን፣ ሓንሳ ሓንሳ ውላድካ ይኣብኻ፣ ምስማዕ ይኣብኻ ውላድካ። ላ ኣይሰግዱ፣ ላ ኣይጸሙ፣ ላ ቁርኣን ኣይቀርኡ። እዚ ኣብ ማዕስያ ምጉያይ እንታይ የምጽእዎ ዘሎ? እዚ ወዲ ክንዝን ክኸውን ይኽእል። ኣነ ንስኻ ተባኢስካ ኣለኻ ምስ ሓፍትኻ፣ ንስኺ እውን ተባኢስኪ ኣለኺ ምስ ሓውኺ፣ ንስኻ እውን ተባኢስካ ኣለኻ ምስ ኣዴኻ። ሊዛሊክ እቲ በረካ ይጠፍእ ካብ ገዛ። ድሕሪ ጠፊኡ ከዓኒ በላእ ይኣቱ። ሕማቕ ሕማም ወርደካ፣ ሕማቕ ውላድ ረቢ የብተልየካ። ኣብቲ እውን ስራሕካ ትእቶትካ እውን ሙምኪን ሽግር ወርደካ ክእል እዩ። ትስእን፣ ስኢነ ትብል። ወይ ንስኻ ሰበብ ምስኣንካ፣ ሰበብ ዝበላእ እዚ ምስ ሓፍትኻ ተትዕረቕ፣ ረቢ ስብሓን ወተዓላ ሽሻይ ርዝቂ መውረደልካ፣ ደቅኻ መሕወየልካ፣ ሰበይትኻ መህደየልካ፣ እ? ክንደይ ነገራት መወረደካ። ኢዘን ኣነ ክብል ደሊ ዘለኹ ክቡራት ኣሕዋት፣ እኑ እቲ ምስ ነንሕድሕዳ ምስ ምበኣስ እዚ ወዲ ክንድዚን እዩ በላእ ወሪድና። ሕጂ እንተደይበኣሱ እዞም ሰሓባ ክልተ ምፈለጥናያ ነርና እዛ ለይለተል ቀድር። ላኪን ቀዳ ኣላህ ወቀደሩ። እታ ሽዓ መዓልቲ ንዓኣ ምሓለናያ። እቲ ኸይር ረመዳን ምገበርና ኣይምገደፍናን። ወላኪን ንዓኣ ኸዓ ብዝያዳ ምሓለናያ፣ ዝያዳ ኸዓ ናብ ረቢ ምቐረብና ነርና። ያኒ ማዕናቱ በዓል ስራሕ ስለ ዘለዎ መሽቁል ዝኾነ ኩሉ ወዳዲኡ ነዛ መዓልቲ እዚኣ። ላኪን ሕጂ ኣይነተን ከም ምዃና ኣይንፈልጥን ኢና። እወ ዝፈልጥ ሰብ የለን። ላኣን ረብል ዓለሚን እዚ ፍልጠት እዚ ኣምሂርዎ ነይሩ ንሰይድና መሓመድ፣ መሊሱ ድማ ስሒብዎ ክቡር ጎይታ። ወድላዩ ይገብር ድማ ክቡር ጎይታ። ረቢ ይብል፣ يمحو الله ما يشاء ويثبت وعنده أم الكتاب። ረቢ ድላዩ ይገብር ይኽእል። ኣብ ቀልቢ ሰይድና መሓመድ ዓለይሂ ሰላም ቁርኣን ደሎ ኩሉ ክድምስሶ ይኽእል እዩ። ولو تقول علينا بعض الأقاويل لأخذنا منه باليمين ثم لقطعنا منه الوتين فما منكم من أحد عنه حاجزين። እቲ ሓይሊ ናይ ረቢ ርአ ከመይ ገይሩ የርእየካ ክቡር ጎይታ። ክእለት ኣለዎ ክቡር ጎይታ። ኣሽንኳይ ዶ ሓንቲ ፍልጠት ኩሉ ቁርኣን ክድምስሶ ክእል እዩ ክቡር ጎይታ። ዘሕምቆ ነገር የለን። እምበኣር ርአ ኣንቱም ደቂ ሰባት፣ ለይለተል ቀድር ፈሊጦማ ነይሮም ሰይድና መሓመድ፣ ተሓሪምና ኣብኣ። ሕጂ ቀዳማይ ረመዳን ድያ ትመጽእ? ማእከለይቲ ረመዳን እያ ትመጽእ? መጨረሻ ድዩ ረመዳን? እዚ ኩሉ ኺላፍ ናይ ዑለማእ ሰሚዕናዮ። ላኪን ርግጽ እዚ መዓልቲ እያ ትመጽእ ዝብል ሰብ የለን። ኩሎም ጋሊብ ይብሉኻ፣ ጋሊበን። ሕራይ እንታይ ይብሉ? ያኒ ብዝያዳ፣ ምናልባት ብዝያዳ፣ ኣብ ዓሽር ኣዋኽር ኣብኡ ክመጻ ትኽእላ እየን። ንኣን ሰይድና መሓመድ ኢሎምና ተሓረውሃ ስለ ዝበሉና። እሞ ካብ መጀመርታ እውን ክትመጽእ ትኽእል እያ። ኣይትመጽእን እያ መጀመርታ ረመዳን ድብል ሓዲስ ወይ ኣያ የለን። ሙምኪን ኣብ መጀመርታ ትመጽእ ትኸውን። ወሙምኪን በርዱ ኣብ ማእከል ረመዳን ትመጽእ ትኸውን። ሰሒሕ እቲ ዝያዳ እሕትማል ኣብ መጨረሻ ረመዳን እዩ። ድሕራ ከኣ ኣብሉኻ ኣብቲ ኣውታር ኣልዓሽራ ኣልኣኺራ ኣብሉኻ። ኣውታር እንታይ እዩ? ሌለት 21፣ ያኒ 21፣ ወይ ለይቲ 23፣ ወይ 25፣ ወይ 27፣ ወይ 29። ኣብዚኣተን እያ ትርከብ ይብሉ ዑለማእ። ብዝያዳ ተወቁዕ እዩ እምበረይ ርግጽ የለን። እወ፣ ርግጽ የለን። ስለዚ ሕጂ ንሕና ረቢ ስብሓነ ወተዓላ ገይብ ገይርዎ መዓስ ከም ትመጽእ ኣይንፈልጥን፣ ላኪን ዓላማት ሂብና ክቡር ጎይታ። እዚ እውን ዓላማታት ድማ ቅድሚ ምምጻኣ ኣይኮነን ንሕና ንፈልጦ፣ ድሕሪ ምምጻኣ እዩ። እሞ እንታይ ክዓብሰልና እቲ ዓላማ ድሕሪ ምምጻኣ እንተ ደኣ ኮይኑ፣ እወ ትማሊ ለይለተል ቀድር ክበሃል። ስለዚ እዘን 10 መዓልቲ ወይ እዘን ቀሪበን፣ እዘን 10 መዓልቲ ንብሎን ወይ እዘን ቀሪበናና ዘለዋ ድማኒ፣ ሓሙሽተ መዓልቲ፣ ኣርባዕተ መዓልቲ ኮና ተሪፈናና ዘለዋ ንገደስ፣ ንገስደስ ኣጸቢቕና ንቕርኣየን። ብኸመይ ከ ንቕራእ? እንታይ ኢና ክንገብር ንገብር? እዚ እዩ ከኣኒ ደዛርበና ዘሎ። ቁርኣንና ንቕራእ፣ ቁርኣንና ንስገድ፣ ነጅተሂድ ብዝከኣለና ይብለኩም። والله تعالى أعلم، وصلى الله وسلم وبارك على نبينا محمد، والسلام عليكم ورحمة الله وبركاته. فيض من أنوار وعطاء من رب وهبات، سحب سخاء تمطر تروي قلبا أثقل بالآهات. فرص تأتيك فبادر قم وتعرض للنفحات، هيا فانهل منها لتغنم هي أيام معدودات. هي فرص تأتيك فبادر قم وتعرض للنفحات، هيا فانهل منها لتغنم هي أيام معدودات. قم وتقرب أد فرضك كي تحظى بذاك الرضوان، بالنافلة تزود واغنم ودا من رب الرحمن. فرص تأتيك فبادر قم وتعرض للنفحات، هيا فانهل منها لتغنم هي أيام معدودات. هي فرص تأتيك فبادر قم وتعرض للنفحات، هيا فانهل منها لتغنم هي أيام معدودات.